እዋ አውዝ ኸሳዓት ና ኢትዮጵያ ብርክ ይኾነ ዶላር ልሊና እዝሎል ሁሉ ምኽንያት አመውዳታ ክነግረኩም ያ አባውቁውን ልፍጠርለሎ ናይ ዋጋ ወሰኹውን በጣም ለፍርሕዩ እዙውን በደንቢ አስፊሕሎ ማዓልት ክነግረኩም ያ ሓደ ነገር ብቻ ግን ኸዚ ክጥይቆኩም እሱውን ታዩ ብዙሕ ወግዕ ከይውዝሓልኩም እንተይ ላይክና ሓደ ሽሕንትዩ ሰብስክራይብና ለለ ና10 ሽሕ ልግበር ጉዕዞና ነጠናኽር ንዓኻትኩም ጥቕምስ ከዓል ኾነ ድረስ ኩልኩም ብልተኻልኩም መጠን ላይክ ሼር ሰብስክራይብ ጎሩ ኸዚ ቀጥታና ፕሮግራም ይክሓልፍ ኸዚ ንቐጽል ስለዚ በቅድሚያ ብናይ ቲንዲኖ ዋጋና እንጅምር ካብኡ ናይ ቀለም ዋጋ ክነግረኩም ያ ናሎም ማዓንተ ለሎ ና ሲሚንቶ ዋጋ እውን ክነግረኩም ያ ካብኡ ናይ ሓሸዋ ጠጠር ብሎኬት ለሎ ድማ ናከታተልኹ ክነግረኩም ያ ሎማዓንት ሶኒ ስለልኾነ ግድን ዝሓበሬታዚ ክትወስድዎ ነይኩም ስለዚ ብናይ ቲንዲኖ ዋጋ ንጅምር ተለና ቲንዲኖ ና ቱርኪ ናንድሪ ሎማዓንቲ ቲንዲኖ እውን ካብ በዓል 8 ክሳብ 16 ለሎ ሓደ በሓደ ንራ ስለዚ በዓል 8 ሎማዓንቲ እንደኒኡ ትልኹምኒ በዓል 8 20 እናቸጠው ዕልንዮ ሎማዓንቲ በዓል 8 20 እናቸጠው ዕልንዮ በዓል 10 ድማ 1290 እናቸጠው ዕልንዮ በዓል 10 1290 እናቸጠው ዕልንዮ በዓል 12 ድማ 1930 እናቸጠው ዕልንዮ በዓል 12 1930 እናቸጠው ዕልንዮ በዓል 14 ድማ 2830 እናቸጠው ዕልንዮ በዓል 14 2830 እናቸጠው ዕልንዮ በዓል 16 ድማ ና መወዳእታ ና ቱርኪ 3640 እናቸጠው ዕልንዮ በዓል 16 ና መወዳእታ 3640 ና ቱርኪ ቲንዲኖ እዚ መስል ዋጋ ማለት እዩ ካብ በዓል 8 ክሳብ 16 ለሎ ሓደ በሓደ ለሎ ዋጋ እዚ መስል ማለት እዩ ና ቲንዲኖ ዋጋ በዚኣ መሰረት ገይርኩም ሓዙ ላይ ማለት እዩ ሀዚ ቀጽለ ልሕልፈኩም ናብ ናይ ሲሚንቶ ዋጋ እዩ ሲሚንቶ ሎማዓንት ሲሚንቶ ክንደም ለሎ ንሪና ማለት እዩ ና ሲሚንቶ ና ዋጋ ወስኽ ብጣዕሚ ለደንግጽ ለደምም እዩ ብጣዕሚ አው ና ቲንዲኖ ዋጋ ላ አስተውዕልኩም ትኾንኩም ብጣዕሚ ዓበይቲ ወስኽ ዋጋታት እንዮ ሎማዓንት እውን ሲሚንቶ እንዲ ውዒሉ ትልኹምኒ ሲሚንቶ ሎማዓንቲ ካብ መኪና ካብ በሪ ትልኹምኒ ካብና መስዎ ናይ በሪ ዋና ባዕሉ ካብ መኪና ካብ ዘን ንግሆል ወጻለለዋ መኪና ክስካብ 1340 ከባቢ እናቸጠው ዕልንዮ አው ናይ ንግሆል ሎ ማለት እዩ አምና ቸርቻሮ ከሆነ አዋና በሪ ለሎ ናይ ሲሚንቶ ና ባዕሉ ናይ መስዎ 1340 እዩኒኦ ኣብቲ ናይ ቸርቻሮ ድማ ለሎ ድማ ኣብ ሓደ ገዛ 1380 እናቸጠ ይርከብ ሓደ ገዛውቲ ሕልፍ ለለ ካብ ረኣኽዎ ቅናሽ እዩ ነግርኩም ለለኹ 1380 ከባቢ እናቸጠው ዕልንዮ ግን መብዛሕትኦም ድርከብዎ ግን 1400 ሎማዓንቲ እናቸጠሉ ልውዓለሉ ዋጋ ሲሚንቶ ማለት እዩ ስለዚ ዝዋጋ እዚ ካብ ለሓለፈ ነግርኩም ዋጋ ብ20 ካብ ነበረ ዋጋ በሓደ ግዜ ናብ ሰማይ ተሰቂሉ ሲሚንቶ ማለት እዩ እዚ እውን ምኽንያቱ ታዩ ተልኹምኒ ሓደ ሓወይ ኣብ ኮሜንት ጻሕፈልይ ነገር ነይሩ ለስሓቀኒ ደው ኤርትራ ተኸፊቱ ድልወሎ ነገር ነይሩ እሱ ምኽንያት ክኾን ይኽእል ለይክኾን ይኽእል እዩ ስለዚ ምንም ንፈልጦ ነገር ስካዓለየ ድረስ ሲሚንቶ ዋጋ ብዝለኣክል ዋጋ እዚ ወሰኽ ገይሩ ናብ ላዕሊ ደረጃ ሞጽኞ ማለት እዩ ስለዚ ቅናሽ ተተፈጠረሉ ተስፋ ሒዘ የልጓዓዝ ለኹ በዓለይ ብዙሓት ሰባት ጥይቁን ይኹም ብውሽጢ መስመር ኣየኹም ንሽተይ ግዜ ተተጸቢና ንሽይ ሓደ ሰሞን ክልተ ሰሞን ንርአዮ ብማል የንበይ ቅንስ ኢሉ ልግምት ይኝ በዓለይ ብውሽጠይ ግን ድሕሊ ቀነሰለ ግን ኣብ ዝዋጋ ዝድሽክርከርት ኮይኑ ግን ካብ መኪና ካብ በሪ ካብ በዓሉ ካብ መስዋላ ገዚኤ ልኸልኹም መንገዲ ክፈጥረልኹም ማለት እዩ ስለዚ ለደንገጽ ነገር ኢሊ ኣየኹም 1380 ይኹም ግን ችግር የውሊ ክገዝ ለሓሰብ ተሃሊ ብውሽጢ መስመር ይናገረኒ ብ1380 ከጋዝኦ ይኽእል ሲሚንቶ ማለት እዩ ስለዚ ሲሚንቶ ዋጋ እዚ ካብ ርአና ከዚ ቀጽለ ልሕልፈኩም ናብ ናይ ቀለም ዋጋ ኢና ንርኢ ማለት እዩ ስለዚ ና ቀለም ዋጋ እውን ንርኢ ተለና ናይ ውሽጢ ዓድና ና ደገለሎ ቀለም ከማርጸኩም ክለት እዩ ውሽጢ ዓዲ ትደልዩ ሰባት ሃሊኹም መግዛእ ትኽእሉኹም ተደሊኹም ለለ ና ደገና ወጻእ ዓዲ ቀለም ህንደም ለሎ ክነግርኩም ማለት እዩ ስለዚ ናይ ኳርቲዝ ና ደገ እና ና ውሽጢ ቀለም ንሕጸ ውሽጢ ገዛና ንቀዎ ቀለም እና ና ደገና ኳርቲዝ ና ንርኢ ማለት እዩ ስለዚ ብናይ ኳርቲዝ ንጀምርሞ ካብ ና ውሽጢ ና ገዛ ልቕባእ ቀለም ክነግርኩም እየ ስለዚ ና ደገ ኳርቲዝ ና ውሽጢ ዓድና ናይ ደገ ይከርእኩም ናዞም ውሽጢ ዓዲ ኳርቲዝ እዚኦም ማለት እዩ እዚኦም ና ውሽጢ ዓዲ ቀለም እዮም እዚኦም ዋጋኦም ድማ ብዙ ሰዓት 2490 እዮም ናቸው ጥሩርከው እዞም ና ውሽጢ ዓዲ ማለት እዩ እዞም ና ደገ ግና ብብዙሕ ዓይነት መማረጺ ዲዛይን ይኩም እዩ እሶሙን ተኣዩት ይልኹምኒ ብተፈላለዩ ከለር መማረጺ ንየው እንዲዮም ግን ከከም ዲዛይኖም ንዓለም ዝኾነ ና ዋጋ ፈላላይ ንዮ ግን
واقوم خندي تيلهم كاب هندي جمرت لهم جن نادق كونسول جن كاو حمش شحي شو عتميتي سلاسين جميرو يناتش تركب اسكاو حمش شحي شمونتي ميتكاب للوصحني ويوم جن ككم ديزاينو منا نعلم لخونه كلر ممارص نيو بتعمي وشاين الجورو نجزانا ندق قلم نقاو تلنا بتعمي فولي لخونه ملكع كاولو نازم دقنا وصاق كونتلو بتعمي حارف لخونه ملكع نيو مالتيو زومنا وشت عدقنا هنوركم كاو 2409 جميرو يوناتشو تدركو مالتيو جن موزحتي سو او خصعات هم عاقم مسل خلو بفلاي وشت عدللو سونا موزحتي زنا وشت عدي لتقم نادق جن او دغل لكم سوات عقمني ناتو سوات عليهم جن كاو زواغاز جميرو نادق تروخو تخليكم مالتيو سلازي زنا وشت خندي نتيلكم نجن زنا وشت جزا قلم كاو 1310 جميرو يو ناتشو تركم اذا لحصب قلم مالتيو نا وشت جزا قلم كاو 1310 جميرو ناتشو تايركم مالتيو سلازي ناي قلم واغا نالو معنتي حادش واغايو ناسوني للو نعلت خلتسا ورحي 10 عام تمرت سوني معلت للو ناي قلم واغا حادش للو واغا ازي مسل مالتيو سلازي بزي مسرتكم للو عداغا توسدو مالتيو مغزاتو دل سوات عليهم جن مس بعل مويا كراهوكم يخليا بوشت مسمر كونتاكت سغورني بيمو واتساب تيليجرام مركاو تخولني لكم مالتيو سلكي تدليكم امنا بروفايل نيكم ناي يوتيوب مالتيو كاو وسيدكم مدوال تخوليكم هذا قصيله لحفكم ناو ناي حشوانا تصصر واغايو خنديملو على لما عنتك نغركم بمجمريا نريو ناي حشوا واغايو حشوا دما نحد بياجو ماكينه ب 57500 ان تطوع لنيو حشوا 57000 جميرو مالتيو اسكا 57500 ان تطوع يركب قيح لقونجو لخونه ناتن بين عاوي عدي حشوا 57500 جميرو ان تطوع لنيو مالتيو حشوا نحد بياجو مالتيو سينوتراك مغعزيات تطقمو بز مسرت واغا زنيو مالتيو كاولله ناي صصر واغا نرتلنا هنديملو صصرون كاب 45 جميرو كساو 46 حبل واغا مركاو تخوليوكم نمهدم لخون فري صصر بز واغا مركاو تخوليوكم نحد بياجو صصر مالتيو 45 جميرو كساو 46 حبل واغا ان تشطا ويعلونيو مالتيو صصرون سلازي بتمسال خلتيوم بز واغا مركاو تخولوم يخم نبياجو نحد مكينة للواقع يزوزنيو مالتيو كاو ناوناي بلوكيت واقع خندرأتي لنا هنديم للو بلوكيتون بعل 10 خندين نيوتين خمني بعل 10 بسالاسة شدشي قرشي حساو نحد فرا ناتشت أيركم بعل 10 بناي سالاسة شدشي قرشي حساو نحد فرا ناتشت أيركم بعل إسرا دما بسالاسة شمونتي قرشي حساب ناتشت أيركم مالتيو بعل إسرا سالاسة شمونتي بعل 10 دما 36 قرشي نحد فرا حسابيو بزح سوات لطيقون يخم بوشت مسمر نهندي فرايو هند زواغا لمصلو تسلتولون يخم نحد فرا بلوكيت بعل 10 ب 36 قرشي ناتشو طيركم بعل 10 دما 38 قرشي يو ناتشو طيركم مالتيو سلازي زواغا زي اتقلالي نسوني للو لو عللو واغاي مالتيو بزي المسرت خمنا لو معنت عداغا توسدو او ناغا بروغرامي بناي فرنيتشر قحو واغاتا تمليسكم مصكم مالتيو سلازي لايك شير سبسكرايب مغاركم ايترسعو ناو 10 شحال جبر غعزونا كلكم اطناخور مالتيو او ناغا بروغرامي تمليسك على مصكم غنا سلام نعخات سميخون تشاو